ዝተመስገነ ይኹን። እንኳዕ ብሰላም መጻና ናብ ቤት እግዚኣብሔር። ኣሜን። ክብሪ ንኣምላኽ ይኹን። ኣሜን። እምበኣር መልእኽተይ ናይ ሎማዓንቲ ምስ ኣምላኽ ምዝርራብ። ምስ ኣምላኽ ምዝርራብ ኣብ መንፈሳዊ ህይወትና ንኸይንዓቢ ዝገብረና ዘሎ እቲ ዝዓበየ ነጥቢ፣ ጎይታ ይባርክ። ጎይታ ይባርኩም። ኣሜን። ኣብ መንፈሳዊ ህይወትና እቲ ዝዓበየ ነጥቢ ከይንዓቢ ዝገብረና ዘሎ እንታይ እዩ እንድሕር ክንብል ኮይንና፣ ኣብ መንፈሳዊ ህይወት፣ ኣብቲ መንፈሳዊ ዓለም ከም ጸማማት ንመላለስ ስለ ዘለና። ትሪእዎ ኣለኹም? ምኽንያቱ ብምድራዊ ነገር ክንመጽእ ከለና ሓደ ጸማም ጸዊዕኻዮ ኣይሰምዓካን እዩ። ከተሕልፈሉ ተደሊኻ ክርእየካ ኣለዎ፣ ኣክሽን ከኣ ክትገብር ኣለካ፣ ሽዑ ክርድኣካ። ስለዚ ኣምላኽ ዝረአ ኣይኮነን፣ ኣክሽን ገይሩ ከይረድኣና ኣብዚ ምድሪ እዚ ዝረአ ኣምላኽ ኣይኮነን። ብመንፈስ ዝረአ ደኣ እምበር ብስጋ ከምዚ ኣነ ንስኻትኩም ንረኣዮ ዘለና ተራእዩ ንዓና ከይመርሓና ምልክታት ከይህበና ኣይከውንን እዩ። ስለዚ ምስ ኣምላኽ ምዝርራብ ዘድልየና እምበኣር ኣብቲ ሰማያዊ ዓለም እዩ። ሰማያዊ ዓለም ሕጂ ምስ ኣምላኽ ምዝርራብ ክትገብር እንድሕር ፈቲንካ መንፈሳዊ ነገር ኣዝዩ ብሉጽ ይኸውን፣ ጥዑም ይኸውን፣ ምቹእ ይኸውን፣ ንኣምላኽን ንምድርን ኣዝዩ ዝበለጸ ኸኣ ይኸውን። ብዓብዩ ኸኣ ንህይወትና ጎይታና የሱስ ክርስቶስ ዝተዛረባ ቃልን ኣብ መጽሓፍ ትንቢት ኤርምያስን ክልተ ቃል ኣለዋ። ጎይታና የሱስ ክርስቶስ ክዛረብ ከሎ ዮሃንስ ምዕራፍ 10 ኣባጊዐይ ድምፀይ ይሰምዓ ኢሉ። ናይ ካልእ ድምፂ እንተሰምዓ ግና እንታይ ይገብራ? ይጋልባ። ኣብ ኤርምያስ 33:3 ኸዓ ጸውዓኒ እሞ ዘይትፈልጦን ስውርን ዓብን ነገርን ክገልጸልካ እዩ። እምበኣር እቲ ሰማያዊ ሓሳብ ኣምላኽ ኣብ ምስ ኣምላኽ ክንዘራረብ ከለና ሓሳብን ምስጢራትን እግዚኣብሔር ክግለጸልና ከሎ ኣብ ምድሪ ተኣምር ዝኾነ ነገር ክገብር ሓይሊ ይህልወኒ። ሎሚ ክርስትያን ወይ ቤተ ክርስትያን ሓይላ ዝተበልዐ ነገር እንታይ እዩ እንድሕር ክንብል ኮይና፣ እቲ ሓሳብ ኣምላኽ፣ እቲ ፍልጠት ኣምላኽ ብምስማዕን ብርድኢትን ስለ ዘይንገብሮ ዘለና ተጽዕኖ ኣብ ዓለም ክንገብር ኣይከኣልናን። መጽሓፍ ቅዱስ ክንመጽእ ኢና፣ ኣብ ሓድሽ ኪዳን ዘይኮነ ኣብ ብሉይ ኪዳን ኣብ ሕጊ እናሃለዉ ኣብ ነገስታት ተጽዕኖ ዝገብሩ ናይ ኣምላኽ ሰባት ነይሮም። እቲ ምስጢር ካብ ኣምላኽ ዝተቐበልዎ ሓሳብ፣ ጥበብ፣ ቃል ስለ ዝነበሮም ንዕኡ ኸኣ ብእምነት ይገብርዎ እሞ ኣምላኽ ከኣ ምሳታቶም ኮይኑ ይዓዪ ነይሩ። ሎሚ ግና እንተ ካብ ኣምላኽ ተቐቢልናዮ እንተ ካብ ኣምላኽ ዘይተቐበልናዮ ሃውሪ ይኸውን እሞ ኣብ ኣየራት ይብተን። ሎሚ ግና ብስም የሱስ ክርስቶስ ኣዒንቲ ልቦናና ይከፈት። እቲ ንማሕበር ዘሳድድ ዝነበረ ሳኦል ጎይታ ምስ ተገለጸሉ ኢዱ ሂቡ። ኣበደን ዝብል ዝነበረ ጎይታ እንታይ እሞ ክገብር ትደልየኒ ኢልዎ። ሓሳብ ኣምላኽ ክመጽእ ከሎ ኣስቅጥ ኢኻ ተብል። እንታይ ክገብር ኢኻ ትብሎ፣ እንታይ ክሰምዓካ ኢኻ ትብሎ። ተበላሾ እንተነበርካ ክትሃንጽ ይገብረካ። ኣሜን። ትጽይቕ እንተነበርካ ከተዕሪ ይገብረካ። ተፍርስ እንተነበርካ ክትሃንጽ ይገብረካ። ትምንቁስ እንተነበርካ ክትተክል ይገብረካ። መዓስ? ጎይታ ምሳኻ ምስ ተገልጸ። ሕጂ ራእይዎ እምበኣር ኣነ ንስኻትኩምን እዚ ሓሳብ እዚ ክህልወና ይግብኦ። ነዚ ንምልምማድ ዝሕግዘና ነጥብታት እንታይ እዩ? ኣእዛነይ ክኽፈት፣ ኣምላኽ ክዛረበኒ ወይ ጎይታ ክዛረበኒ ዘሎ መገድታት ኣሎ። ትሚሊ ኣይኮነን ኣምላኽ ክዛረበና። ነስተውዕል ህዝቢ ኣምላኽ። ኣምላኽ ትሚሊ ይዛረበና። መገዲ ኣለዎ። ኣቦታትና ክዛረቡ ከለዉ መገዲ ምስ ወዲ ዓዲ ይብሉ። እምበኣር መገዲ ኣለዎ። ምስ ኣምላኽ ከዘራርበና ዝኽእል መገድታት ኣሎ። ገለ ነጥብታት፣ ሸውዓተ ነጥብታት ክህብ እየ። ኣብ ቦታኻ ኣብ ስፍራኻ ምጽናሕ። ቁጽሪ 2፣ ምስ ቃል ኣምላኽ ግዜ ምውሳድ። 3፣ ኩሉ ግዜ ኣምልኾ ይሃልውካ። ርኸብ ሰኣን፣ ይርሃውካ ይጸልምትካ፣ ብብዙሕ ነገር ዋላ ሕለፍ፣ ኣምልኾ ይሃልውካ። ብኡ ሕሰብን ኣስተንትንን። ሓሙሻይ፣ ኣብ ህይወትካ ጽሩይ ልቢ ተለማመድ። ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም ስለ ዝብል። ንህይወትካ ንምእዛዝ ኣላምዳ። ንህይወትካ ንምእዛዝ ኣላምዳ። ምኽንያቱ ኣምላኽ እቲ መጀመርታ ዝደልዮ ኣብ ምእዛዝ እዩ ዘሎ። ንሙሴ ክግለጸሉ ከሎ ኣብ ምዕራፍ 4፣ ኣነ ቆልዓ እየ፣ ኣነ ወጣ እየ፣ ክዛረብ ኣይክእልን እየ እናበለ እዩ ዝኣብዮ ነይሩ። ብብዙሕ ግዜ እግዚኣብሔር ግን ሓሳቡ፣ ዕላምኡ ምስ ሙሴ ስለ ዝነበረ ክሓድጎ ኣይደለየን። ግን ሓደ ሓደ ግዜ እግዚኣብሔር ምሳኹምን ምሳይን ምሳኻትክንን ዕላማ እናሃለዎ ምእዛዝ እንድሕር ዘይተለማሚድና ኣይንእዘዞን ኢና። ናብ ሓሳብ ኣምላኽ ከኣ ክንኣቱ ኣይንኽእልን ኢና። ቁጽሪ 7ን መወዳእታን፣ ቅንኣት ናይ ቤት እግዚኣብሔርን ህዝቢ ኣምላኽን ዘለዎ ውሉድ ይደሊ እግዚኣብሔር። ስለ ቤት እግዚኣብሔር ክትቐንእ ኣለካ። ስለ ህዝቢ ኣምላኽ ክትቐንእ ኣለካ። ስለ ምድሓን ክትቐንእ ኣለካ። ስለ ዕዮ ኣምላኽ ክትቐንእ ኣለካ። ዝቐንእ ልቢ እንድሕር ኣለካ፣ እግዚኣብሔር ንዓኻ ቀረባኻ ይኸውን። ኣሜን። ኣሜን። ምኽንያቱ መጽሓፍ ቅዱስ ክዛረበና ከሎ፣ ዕብራውያን ምዕራፍ 11 ነቶም ናይ እምነት ኣቦታት ብዛዕባ ሙሴ ክዛረብ ከሎ፣ እግዚኣብሔር ገና ከይተገለጸሉ ከሎ፣ ብምቾት ካብ ቤት ንግስነት ምንባር ብመከራን ሕስራንን ምስ ኣምላኹን ምስ ህዝቢ ኣምላኽን ሓረየ ይብለና። ይሕሾ። ትርእይዎ ኣለኹም? ድሕሪ እግዚኣብሔር ክሰርሓካ ዝጅምር። ስም ኣምላኽና ዝተመስገነ ይኹን። እስከ ኣብነት ናይዚ ገለ መጽሓፍ ቅዱስ ክንሪኦ። ካብ ህይወት ካህን ኤሊ እንታይ ንምሃር? ዘሕዝነኒ፣ ካህን ኤሊ ንትምህርትና ክኸውን፣ መብዝሑ ግዜ ንመጽሓፍ ቅዱስ ናይ እምነት ኣቦታትና ንገለ ክፋሎም ድኻማቶም ክንርኢ ከለና፣ ንሕና ከም ብርቱዓት ንሳቶም ከም ድኹማት ጌርና እንገልጾ ብዙሕ እዩ። ካብ ናቶም ድኻም ግን ናትና ድኻማት ይበዝሕ። ግን ንድኻማቶም ንዓይን ንዓኻትኩምን መጽሓፍ ቅዱስ ጽሒፍዎ ዘሎ፣ ካብ ድኻማቶም ተማሂረ ክጥንቀቕ፣ ክእረም፣ ናብ ብሉጽ ነገር መገዲ መታን ከምርሕ እዩ። ንሓወይ ዝዓንቀፈቶ እምኒ ደጊማ ከይተዕንቅፈኒ መታን። ካልኣይ ግዜ እንተዓንቀፈትካ፣ እታ እምኒ ዘይኮነት እምንስ ንስኻ ኢኻ እምኒ ይብልዋ። ከምኡ ድዩ? ስለዚ ናይ እምነት ኣቦታትና ውድቀቶም ንዓና ንትምህርትና እዩ። ከምዚ ገይሮም ንብል፣ ብዕጽፍታት ግና ንሕና ንገብሮ ነገር ይዛይድ። እምበኣር ካህን ኤሊ እንታይ እዩ ዝምህረና? ካብቲ ዘሕዝን፣ እዚ ካህን እዚ፣ ካህን ኣገልጋሊ ቤት ኣምላኽ ከሎ፣ ቀንዲ መራኸቢ መስመር ካብ ኣምላኽ ተቐቢሉ ንህዝቢ ኣምላኽ መጋቢ ክንሱ፣ ከምዚ ኣነ ንስኻትኩምን ዘለናዮ፣ መንፈስ ቅዱስ ንኩላህና ዝምግበና ከምኡ ዘመን ኣይኮነን። ካብ ፍረዝጊ ኮንኩም ንትምገቡ። መጋቢ መንፈስ ቅዱስ ኣብ ውሽጠይን ኣብ ውሽጥኹምን ተቐሚጡ እዩ። ኣሜን። ሓድሽ ኪዳን ኣገልግሎት። ኣሜን። ብሉይ ኪዳን ግና ደቂ እስራኤል ምርሒት ዝረኽቡ ካብዚ ካህን እዚ እዮም። እዚ ካህን እዚ ሓደ ዝተበላሸወ ኣብ ህይወቱ ኣሎ። ኣብ ዝተበላሸወ ህይወት እግዚኣብሔር ሓይሉ ኣባኻ ንኸይዓዪ፣ ንኸይገብር ይእርነብ። እምበኣር ኤሊ ሓሳብ እግዚኣብሔር ካብ ህይወቱን ካብ ቤቱን ክእርነብ ዝጅመረሉ ዘሎ ግዜ። እቲ ምስጢር እንታይ? ኤሊ ገና ኣብ ቤት እግዚኣብሔር ካህን ክንሱ ሓሳብ ኣምላኽ ካብኡ ርሒቑ። ኣብ ምዕራፍ 2 ክንርኢ ከለና ሓደ ናይ ኣምላኽ ሰብ ኣላጊሱ ይብለና፣ ቅድሚ ሳሙኤል ምምጽኡ። ኣብ ቤት እግዚኣብሔር ዝገብርዎ ዘለዉ ደቅኻስ ኣይትፈልጥን እንዲኻ? እግዚኣብሔር ንዓኻ መልእኽቲ ብዛዕባኻ ተዛሪብኒ። እዚ ሓላፊ መገዲ ድዩ ክዛረቦ ዝግብኦ? ዋላ ኤሊ ምስ እግዚኣብሔር ዝምድና ሃልይዎ፣ ሓሳብ እግዚኣብሔር ኣብ ቤት ኤሊ ዘሎ ክፈልጥ ዝግብኦ? እቲ ምስጢር፣ ኤሊ ገና ካህን እግዚኣብሔር እናሃለወ ዓዚዙ፣ ደቂሱ፣ ደኺሙ፣ መንፈሳዊ ዕልወት ኣብ ህይወቱ ኣጋጢሙ። ደቁ ይብለና ምዕራፍ 2፣ ደቂ ብልያል ነበሩ ይብለና። ክልተ ነጥብታት ኣዝዩ ዝኸብድ ኣብ ቤት ኤሊ። እቲ ቀዳማይ፣ ዝበለጸ መስዋእቲ ክህነት ዝመጽእ ዝነበረ ሓሓሊፎም ሰስጉ ጠጥዕሙ በሊዖም ይወጹ ነበሩ። ካልኣይ፣ ኣብ ቤት እግዚኣብሔር ዝነብራ ዝነበራ ኣንስቲ ብዝሙት ምስኣታቶም ይፍጽሙ ነይሮም። ዘሕዝን፣ ዘሕዝን። መጽሓፍ ቅዱስ ክዛረበና ከሎ፣ መልእኽቲ ንኤሊ ክመጾ ከሎ፣ ኤሊ ንደቁ ሰብ ምስ ሰብ ተባኢሱስ እግዚኣብሔር ዓርኩ እዩ። ሰብ ምስ እግዚኣብሔር ተባኢሱ ዝዓርቀካ የብልካን። ካብዚ ከምዚ የድሕነና። ውሉዱ ክመልኮም ኣይከኣለን። ናብ ትኽክል መኣዝን ክመርሖም ኣይከኣለን። ስለዚ እግዚኣብሔር ከምዚ ኢሉ፣ ኣረጊት ኣብ ዓሌትካን ኣብ ቤትካን ኣይክጽንሕን እየ። እዚ ማለት ውሉድካ ነዊሕ ዕድመ ኣይክህልዎምን እዩ። ቀልጢፈ እንታይ ክገብሮም እየ? ክቐትሎም እየ። ስለምንታይ እግዚኣብሔር ከምዚ ኢሉ? ተመለሱ እንተበለ ምምላስ ኣብዩ። ኤሊ ኣዝዩ ደኺሙ። መጽሓፍ ቅዱስ ክዛረበና ከሎ ቀዳማይ ሳሙኤል ምዕራፍ 3፣ ሳሙኤል እቲ ቈልዓ ድማ ኣብ ቅድሚ ኤሊ ንእግዚኣብሔር የገልግል ነበረ። በቲ ግዜ እቲ ኸኣ ቃል እግዚኣብሔር ውሒዱ ነበረ፣ ራእይ እውን ኣይነበረን፣ ብዙሕ ኣይነበረን። ኮነ ኸኣ በታ ግዜ እቲኣ ኤሊ ኣብ ስፍርኡ ከሎ ደቂሱ፣ ደቂሱ ከሎ ምርኣይ ክሳዕ ዝስእን ኣዒንቱ ሓሚቐን ነበራ። መብራህቲ ኣምላኽ ከኣ ገና ከይጠፍአ ከሎ፣ መብራህቲ ኣምላኽ ክሳዕ ዝጠፍእ እግዚኣብሔር ክጽበ ኣይደለየን። ገና ከይጠፍአ ከሎ እታ ጭልምልም ትብል ዝነበረት መብራህቲ ኣብ ቤት እስራኤል ኣምላኽ ከብርሃ ደልዩ ጽቡቕ ገይሩ። ንመን ከተስእ ደልዩ? ንሳሙኤል ባርያ። ስም እግዚኣብሔር ኣምላኽና ዝተመስገነ ይኹን። እምበኣር ናይ ኤሊ ድኻማት እዚ እዩ። ውጽኢት ናይዚ እሞ ኣምላኽ እንታይ ኢልዎ? ክልተ ነጥቢ። ኣምላኽ ንሳሙኤል ደልይዎ። ብጣዕሚ እዩ ዘሕዝን። ኣምላኽ ኣብ ህይወትካ ከለኻ ብኣኻ ክሰርሕ እናደለየ ምእዛዝ ስለ ዝኣበኻዮ ኣምላኽ ንኻልእ ሰብ ክመርጽ የሕዝን እዩ። ካልኣይ፣ ኣምላኽ ኩሉ ምኽሩ ካብ ካህን ካብ ኤሊ ኣልጊሱ። ምኽሪ ኣምላኽ፣ ሓሳባት ኣምላኽ ካብ ኤሊ ኣልጊሱ። እቲ ቀንዲ ምስጢር ድኻም ናይዚ ኣገልጋሊ ኣምላኽ እንታይ እዩ እንድሕር ክንብል ኮይና፣ መጀመርታ ምስ ኣምላኽ ዝነበሮ ዝምድና በቲኹ። ትርእይዎ ኣለኹም? ብሓላፊ መገዲ እዩ ዝመጾ ዘሎ። ደቅኻ ከምዚ ይገብሩ ኣለዉ ኢሎም ነጊሮምኒ። ነዚ ክፉእ እዚ ስለምንታይ ኢኹም እትገብርዎ ዘለኹም? ገና ደቂ እስራኤል ንኤሊ ደቁ ዝገብርዎ ዘለዉ ክፉእ ነገር ከይተዛረቦስ፣ ንሱ ካብ እግዚኣብሔር ምኽርን ሓሳብን ክቕበል ዝግብኦ እዩ ነይሩ። እምበኣር እግዚኣብሔር ካብ ኤሊ መሰላገሰ መደምደምታ ናይ ኤሊ እንታይ ኮይኑ እንድሕር ክንብል ኮይና፣ ድምፂ እግዚኣብሔር መፂኡ። ኣበይ? ናብቲ ዝሓረዮ ህፃን ሳሙኤል። ኤሊ ጸዊዕኻኒ ዲኻ? ኣይጸዋዕኹኻን፣ ኪድ ደቅስ። ካልኣይ ግዜ ድምፂ እግዚኣብሔር መጺኡ። ሳሙኤል፣ ሳሙኤል። ኤሊ ጸዊዕኻኒ ዲኻ? ኣይመጻኹኻን፣ ኪድ ደቅስ። ሳልሳይ ግዜ ድምፂ እግዚኣብሔር መጺኡ። ትዝ ኢልዎ፣ ለካ እባ ኣነስ ኣእዛነይ ዘጽመምኩ፣ ገና ኣብ ቅኑዕ መገዲ ሓሳብ እግዚኣብሔር ደው ዘይበልኩ ሰብ እየ። እዝስ ሓሳብ እግዚኣብሔር ከምቲ ዝበሎ ኣላጊሱ ዘሎ እዩ እሞ፣ ምናልባት እግዚኣብሔር እዩ። ስለዚ እንተ ተሃይካስ ባርያኻ ይሰምዕ ኣሎ፣ ሆይ ተዛረብ በል ኢልዎ። ይኸውን ዶ እዩ ሓበሬትኡ። ትርእይዎ ኣለኹም? ይኸውን ዶ? ከምኡ ድዩ ክኸውን ነይርዎ? ሳሙኤል ኣብ ዘመኑ ከገልግል ከሎ፣ ኣብ ግዜ ዳዊት፣ ኣብ ግዜ ሳኦል ምርሒት እግዚኣብሔር እንዳረኸበ እዩ እንታይ ዝገብሮም ነይሩ? ዝመርሖምን ዝበጽሖም ነይሩ። ግን ኣብዚ ከምኡ ኣይኮነን። እግዚኣብሔር እምበኣር ናብ ሳሙኤል ምስ በጽሐ፣ "ባርያኻ ይሰምዕ ኣሎ፣ ተዛረብ" ኢሉ። እግዚኣብሔር ምኽሩ ንሓሳባቱን ምስዚ ህፃን ሳሙኤል ክፉት ኣጀንዳ ከፊቱ። እዚ ምስጢር ኢልዎ። ንመን እዩ ምስጢር? ነቲ ካህን ዝነበረ ኣቐዲሙ፣ ኣገልጋሊየይ ዝነበረ ኣቐዲሙ ዝነበረ እዩ ዝኸውን ዘሎ፣ ሕጂ ኣይኮነን። ሕጂ ግና ንስኻ ኢኻ። ነቲ ዝነበረ ግና ምስጢር እዩ። ስለዚ ንዕኡ ኣይትንገሮ። እዚ ንመን ጥራይ እዩ ዝምልከት? ንዓኻ እዩ ዝምልከት ተባሂሉ ንሳሙኤል ብጽምዋ እዩ ዝንገሮ ዘሎ። ኤሊ ሓደ ነገር ፈሊጡ። እቲ ናይ ህይወተይ ምስጢር ምስ ሳሙኤል እዩ ዘሎ እዩ። እግዚኣብሔር ድሮ ከም ዘላገሰ ካብኡ ፈሊጡ። ከምዚ ኢልዎ፣ ሳሙኤል፣ ብምሕረት ኣምላኽ ክልምነካ፣ እቲ እግዚኣብሔር ብዛዕባ ህይወተይን ቤተይን ዝበለካ ኩሉ እርይ ቁጽር ኣቢልካ ከየጉደልካ ከየወሰካ ብትኽክል እንታይ ትገብረኒ? ትነግረኒ። ካበይ ደልዩ ምርሒት? ካብዚ ህፃን ሳሙኤል። ድምፂ ካበይ ደልዩ? ካብዚ ህፃን ሳሙኤል። ካህን ዘይኮነ፣ ኣገልጋሊ ዘይኮነ፣ ክሰምዕ ዝግብኦ ዘይኮነ፣ ወጊን ኣይኮነን። ሕጂ ትሪእዎ ኣለኹም? እንድሕር ዘይንሰምዕ ኮይንና የሕዋተይ፣ ህይወትና ባዶ እዩ ዝኸውን። ኣዝዩ ዝኸብደና መንፈሳዊ ክርስትና። ክንኣትዎ ዘይብልና ስራሕ ጠንበላሕ ኢልና ንኣትዎ። ክንኸዶ ዘይብልና መገዲ ትም ኢልና ንኸዶ። ከነዕርፈሉ ዘይግባኣና ነዕርፈሉ። ክንሰርሓሉ ዝግባኣና። ስለምንታይ? ኩሉ ነገር ሓሳብ ኣምላኽ ዘይምልላይ። ከምዚ ኢሉ መጽሓፍ ቅዱስ ኣብ ትንቢት ሆሴዕ እንድሕር ርኢና፣ ንሆሴዕ ናብ ኣመንዝራ እቶ ኢልዎ። ሎሚ እግዚኣብሔር ንዓይ ንዓኻትኩም ናብ ሓንቲ ኣመንዝራ ሰበይቲ እተው ተትብለና፣ ብስም የሱስ ክርስቶስን ካባይ ርሓቕ፣ ኣታ ክፉእ መንፈስ፣ ናይ ምንዝር መንፈስ ኢልና ዓመታት ክንጎልሖ ምቐነና፣ ሓገና። ግን እግዚኣብሔር ንሆሴዕ ናብ ኣመንዝራ ሰበይቲ እቶ ኢልዎ። ስለ ዝሰምዕ ናይ እግዚኣብሔር ድምፂ እምቢ በለ፣ ኣይገንሐን። ንሓሳብ ኣምላኽ ስራሕ ኢሉ ኣትይዎ። ህዝበይ ከኣ ከምኡ እዩ መንዚሩ ኢልዎ። ትሪእዎ ኣለኹም? ክምህሮ ስለ ዝደለየ ህዝበይ ከኣ ከምኡ እዩ መንዚሩ ዘሎ። ከምቲ ንስኻ ናብ ንኣቱ ኣይንኣቱን ኢና። ስለዚ ምስ እግዚኣብሔር ሕብረት ምዝርራብ እንድሕር ዘይብልና መንፈሳዊ ህይወትና ኣዝዩ ድኻም እዩ ዝኸውን። ድኻም፣ ድኻም እዩ ዝኸውን። ስለዚ ከምዚ ኢልዎ ሳሙኤል። ሳሙኤል ድማ ክሳዕ ዝወግሕ ደቂሱ ማዕጾ ቤት እግዚኣብሔር ከፈተ። ሳሙኤል እቲ ራእይ ንኤሊ ከይነግሮ ፈርሀ። ኤሊ ግና ንሳሙኤል፣ "ሳሙኤል ወደይ" ኢሉ ጸውዐ። ንሱ ኸኣ፣ "እነኹ" በሎ። ኤሊ ድማ፣ "እቲ እተዛረበካ ነገር እንታይ እዩ? በጃኻ ካባይ ኣይትሰውሮ። በጃኻ ካባይ ኣይትሰውሮ። ካብቲ እተዛረበካ ኩሉ ነገር ገለ ዘረባ እንተ ሓባእኻለይ፣ ኣምላኽ ከምዚ ይግበርካ፣ ከምኡ እውን ይድገምካ" በለ። ቀጺሉ ምዕራፍ 4 ክንኸይድ ከለና፣ ደቂ እስራኤል ናብ ውግእ ምስ ኣተው ምስ ፍልስጤማውያን፣ ታቦት እግዚኣብሔር ዋላ እኳ እንተመጸ ከድሕኖም ኣይከኣለን። 30,000 ህዝቢ ካብ ደቂ እስራኤል ክጠፍኡ ከለዉ፣ ክልቲኦም ደቁ ንኤሊ ኸኣ እንታይ ኮይኖም? ተቐቲሎም። ኤሊ ድማ በታ ግዜ እቲኣ ሞት ደቁ ምስ ሰምዐ ኸኣ ካብ ዘለዋ ወዲቑ ሞተ ይብለና። ትሪእዎ ኣለኹም? ኣነ ንስኻትኩምን ግና ነዚ ኢና ተጸዊዕና። እንታይ? መጽሓፍ ቅዱስ ከምዚ ይብል፣ ኣብ ብሉይ ኪዳን እኳ እዩ። ሙሴ እቲ ናይ ኣምላኽ ሰብ፣ ኣብ ዘኍልቍ 7:89፣ ዘኍልቍ 7:89፣ ሙሴ ምስኡ ንምዝርራብ ናብ ድኳን ምርኻብ ምስ ኣተወ፣ ሙሴ ምስ እግዚኣብሔር ንምዝርራብ ናብ ድኳን ምርኻብ እዩ ዝኣቱ ነይሩ። እግዚኣብሔር ኣበይ እዩ ዝርከብ እስከ በል? ኣብ ድኳን ምርኻብ። እግዚኣብሔር ኣበይ እዩ ዝርከብ? ኣብ ድኳን ምርኻብ፣ ሎሚ ድኳን ምርኻብ ኣበይ? ኣብ ውሽጠይን ኣብ ውሽጥኹምን። እዚ ድኳን ምርኻብ ዝብሎ ታቦት እግዚኣብሔር ዝቕመጠሉ እዩ። ታቦት እግዚኣብሔር ኣነ ንስኻትኩምን ጼርና ንኸይድ ኣለና። መንፈሰይ ክምህረኩም፣ ንዝነገርኩኹም ቃል ከኣ ከዘኻኽረኩም እዩ ዝብል ዮሃንስ ጎይታና የሱስ ክርስቶስ ዝተዛረቦ ቃል እዚ እዩ። እምበኣር፣ ሙሴ ኣብ ዘመኑ፣ በቃ፣ እስከ ንዕድልና ንኺድ፣ በቃ፣ 40 ዓመት ነዊሕና ኣይበለን። ሓሳብ እግዚኣብሔር 40 ዓመት ኣብ ምድረ በዳ ደልይዎም፣ 40 ዓመት ኣጽኒሕዎም። መጽሓፍ ቅዱስ ናይ ሙሴ ክንሪኦ ከለና፣ እቲ ዝዓበየ ምስጢር ብጣዕሚ ዘሐጉሰካ፣ ንቐል ተይልዎ ይነቅል፣ ዕረፍቲ ተይልዎ ይዓርፍ። ሙሴ ኾነ 40 ዓመት ዕረፍቲ ተይልዎ ይዓርፍ፣ ንቐል ተይልዎ ይነቅል። ነቲ ከውሒ ህረሞ ማይ ክበካ ተይልዎ፣ ነቲ ከውሒ ከይዱ ማይ ይሃርሞ፣ ማይ የምጽእ። ከምዚ ኢልካ ጸሊ፣ ከምዚ ክኸውን እዩ ተይልዎ፣ ከምኡ ይኸውን። ዋ! እሞ እንታይ ደኣ ኮይኑ እዛና? እዛን ሙሴ ትርእይዎ ኣለኹም? በቃ እግዚኣብሔር ንዕኡ ሲ ቀረባ እዩ። ቀረባ ስለ ዝኾነ እዩ። ኣብ ዘጸኣት 33 ክንኸይድ ከለናስ፣ ሰብ ምስ ፈታዊኡ ከም ዝዘራረብ፣ እግዚኣብሔር ድማ ምስ ሙሴ ከምኡ ይዘራረብ ነበረ። ሃሌሉያ! ዋ! እግዚኣብሔር ሲ ኣነ ንሃኒ ተሓቢኤ ብሽፋን ኣይዛረባን እየ። ወረ ጠምትኒ እየ ዝብላ። ናይ ፍቕሪ ገጻ ይደሊ እየ። እሳ ኸኣ ከምኡ እያ ትደሊ። ስለዚ ሰብ ምስ ፈታዊ ከም ዝዘራረብ ክብለና ከሎ፣ ኩላህና ከም ንፈልጦ ኣተኪሩ ክጥምተኒ ፈታዊየይ ፈታዊተይ ኢና ንደሊ። ተገደስለይ እባ ምሽ ንበሃል? ሓቂ። ምኽንያቱ ትደሊኻ፣ ናይ ገጽ ብርሃን ፍሽኽታ ትደሊኻ። እምበኣር እግዚኣብሔር ኢሉ፣ ሃሌሉያ፣ ምስ ሙሴ ከም ፈታዊኡ ገጽ ንገጽ እዩ ዝዛረቦ ነይሩ። ሕልፍ ሓሊፉ ሙሴስ በቃ ክብርኻ ርእየኒ ኢልዎ። ክብርኻ ርእየኒ። እቲ ዝበጽሖ ዝነበረ፣ እቲ ዝገብሮ ዝነበረ፣ እቲ ዝግለጸሉ ዝነበረ ብኡ ዕጉብ ኣይነበረን። ክንዮ ክኸይድ ደሊ ነይሩ። ካብዚ ንላዕሊ እሞ ሰብ ደኣ እሞ ብህይወት፣ ሰብ ደኣ ርእዩኒ ብህይወት ክነብር ዘይክእል? ኣይክእልን እዩ። ኩሉ ግን ኣንጺፍሉ፣ ምሕረቱን፣ ለውሃቱን፣ ፍቕሩን፣ ትምህርቱን፣ ቃላቱን፣ ሓሳባቱን፣ ራእዩን ኩሉ ገሊጹ። መን ኣሎ? ሙሴ ባርያይ ክትመውት ስለ ዝኾንካ፣ ናብ ሓደ በሪኽ ቦታ ደይብ እሞ፣ ነታ ጸባን መዓርን እተውሕዝ ምድሪ ርኢኻያ ትሰናበታ ኢሉ እግዚኣብሔር ከምኡ ዓይነት ምጽንናዕ ሂብካ ተረዲእካ ናብኡ ክትኸይድ፣ ብስም የሱስ ክርስቶስ ናይ ሞት መንፈስ ካባይ ወቓዕ ትብል፣ ኣብ ምድረ በዳ ኸኣ ትመውት። ምድረ በዳ ኸኣ ትመውት። እግዚኣብሔር ክትመውት ኢኻ ኢልካ እዩ። ኣይከድካን፣ ክትመውት ኢኻ። ግን ከምኡ ኣይበለን ሙሴ። ከይዱ ናብቲ ምድሪ፣ ከይዱ ናብቲ ዝተባህለሉ፣ እግዚኣብሔር ከኣ ካብኡ ወሲድዎ፣ ሬስኡ ከኣ ኣይተረኽበን። ሃሌሉያ! ስም እግዚኣብሔር ኣምላኽና ዝተመስገነ ይኹን። ኣሜን። ስለዚ ኣነ ንስኻትኩምን ኣብ መንፈሳዊ ህይወትና ሰብ ምስ ፈታዊ ከም ዝዘራረብ እስከ በሉ። ሰብ ከም ዝዘራረብ እግዚኣብሔር ዝተመስገነ ይኹን። እግዚኣብሔር ድማ ምሳይ በሉ። እግዚኣብሔር ድማ ምሳይ እዩ። ምሳይ ምስ ፈታዊቱ፣ ምሳይ ምስ ፈታዊቱ፣ ምሳይ ምስ ፈታዊኡ ምሳይ ምስ ፈታዊኡ ገጽ ንገጽ ክዘራረብ ጀሚሩ። ኣሜን። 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 ህይወተይን ህይወትኩምን ጣዕሚ ክህልዎ ናይ እግዚኣብሔር ምልላይ ድምፂ ይብዛሓልና። ኣሜን። ኣብ ኩላህና ይብዛሓልና። ማንም ሰብ ክመርሓና ኣይተጸዋዕናን። መራሒና እቲ ኣብ ውሽጥና ዘሎ ዕርቡን መንፈስ ቅዱስ እዩ። እግዚኣብሔር ዝተመስገነ ይኹን። ኣሜን ዶ? ክንጽሊ ኢና እስከ። ኣምላኽ የዒንቲ ልቦናና ክኸፍት ከለማምደና ድምፁ። ሃሌሉያ። ኦ። ኢየሱስ።